ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ክቡራት ተዓዘብትና፣ ከመይ ተምስዩ? ንሎሚ ሰንበት 21 ሕዳር ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ምክትታልኩም ዝዕድም ኤፍሬም ግደ። ፈለማ ቀንዲ ኣርእስተ ዜና። ሎሚ ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ሃገራት ስካንዲኔቭያ፣ ሩስያን ኣሜሪካን ብምኽንያት መስዋእቲ ገዳይም ሓርበኛታት ናይ ዝኽሪ መደባት ተኻይዱ። ኣብ ንኡስ ዞባ ፎሮ ነርባሕቲ ንህቢ ስልጠናን ናይ ናውቲ ሓገዝን ተገይሩ። ኣብ ኣፍጋኒስታን ግዳማዊ ምትእትታው ብዘስዓቦ ቅልውልው ልዕሊ 10 ሚልዮን ህጻናት ተጸበይቲ ህጹጽ ረድኤት ኮይኖም ተባሂሎም። መንግስቲ ቻይና ሃገሩ ምስ ሊትዌንያ ንዝጸንሓት ደረጃ ዲፕሎማስያዊ ውክልና ከም ዘጉደሎ ኣፍሊጡ። ሩስያን ጃፓንን ኣብ ኣህጉራዊ መደበር ጠፈር ሓባራዊ ተልእኾ ከካይዳ ምዃነን ሓቢረን። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 13 ካብ ዞባ ማእከል፣ ማለት ሓሙሽተ ካብ መወሸቢ ማእከል፣ ሸሞንተ ኸኣ ካብ መመርመሪ ማእከላት ኮይኖም፣ ክልተ ካብ ቲራቮሎ፣ ሓሓደ ድማ ካብ ኣርባዕተ ኣስመራ፣ ማይ ተመናይ፣ ገጀረት፣ ሰምበል፣ ፓራዱባን ሕምብርትን፣ ከምኡውን ሽዱሽተ ካብ መመርመሪ ማእከል መንደፈራ ዞባ ደቡብ እዮም። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 7175 በጺሑ ኣሎ። 6962 ካብዚኣቶም ሓውዮም ዝተፋነዉ፣ 54 ብሞት ዝተፈልዩ፣ 159 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ሕዳር 2021። ኣብ ዝተፈላለያ ከተማታት ሃገራት ስካንዲኔቭያ፣ ሩስያን ሕቡራት መንግስታት ኣሜሪካን ዝነብሩ ኤርትራውያን፣ ብምኽንያት መስዋእቲ ገዳይም ሓርበኛታት ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድን ብርጋዴር ጀነራል ነጋሽ ተስፋጼንን ናይ ዝኽሪ መደባት ኣካይዶም። ኣብ ስቶክሆልም ሽወደን ኣብ ዝተኻየደ ናይ ዝኽሪ ምሸት፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ባና ኣብ ዘስምዖ ቃል፣ ሕድሪ ሰማእታትና ምትግባር፣ ታሪኾም ምዕቃብን ናብ ወለዶታት ምስግጋርን ሓላፍነት ናይ ነፍሲ ወከፍ ኤርትራዊ ምዃኑ ኣዘኻኺሩ። ትርጉም ዝኽሪ ሓርበኛታት፣ ተራ ህዝቢ ብሓፈሻን ተራን ኣበርክቶን መንእሰያት ድማ ብፍላይ ንምዕዛዝ ቃልና እነሐድሰሉ ኣጋጣሚ ዝበለ ሓላፊ ህዝባውን ኮማውን ጉዳያት ኣቶ ሲራክ ባህልቢ ብወገኑ፣ ሰማእታትና ዝጀመርዎ ትልሚ ኣብ መፈጸምታ ንምብጻሕ፣ መንእሰይ ወለዶ ንቕሓቱ ብምብራኽን ውዳቤታቱ ብምድልዳልን መድረኻዊ ተልእኾኡ ንምዕዋት ክሰርሕ ኣዘኻኺሮም። ኣብቲ ስነ ስርዓት ሓጺር ታሪኽን ኣበርክቶን ስዉኣት ሓርበኛታትን ጦብላሕታ ተሳተፍትን ብቓልን ብጽሑፍን ቀሪቦም። ኤርትራውያን ነበርቲ ከተማታት ዮቶቦሪ፣ ኡፕሳላ፣ ኡምዮ፣ ኣረብሩ፣ ኦቪክ፣ ያቭለ፣ ኡልምሁልት፣ ሸለፍትዮ፣ ዮንሾፒንግ፣ ሙታላ፣ ፍለን፣ ኦስሎ፣ ስታቫንገር፣ በርገን ከምኡውን ኮፐንሃገን ተመሳሳሊ ናይ ዝኽሪ መደባት ከም ዘካየዱ እቲ ዝበጽሓና ሓበሬታ ኣፍሊጦም። ኤምባሲ ኤርትራ ኣብ ፌደሬሽን ሩስያ ኣብ ዝወደቦ ብኣካልን ብማንዛን ዝተኻየደ ናይ ዝኽሪ መደብ ድማ፣ ኣብ ሞስኮን ካልኦት ከተማታት ሩስያን ዝርከቡ ኤርትራውያን ተምሃሮ ተሳቲፎም። ንሳቶም፣ ብሃንደበታዊ መስዋእቲ ናይቶም ሓርበኛታት ዝተሰምዖም መሪር ሓዘን ብምግላጽ፣ ሕድሮምን ሕድሪ ኩሎም ጀጋኑ ሰማእታትን ንምፍጻም ድልውነቶም ኣረጋጊጾም። ኣብ ሚኒሶታ ሕቡራት መንግስታት ኣሜሪካ ዝነብሩ ዜጋታት እውን ተመሳሳሊ ናይ ዝኽሪ መደብ ብምድላው ንሰማእታቶም ብሓበን ዘኪሮም። ኣብ ንኡስ ዞባ ናቕፋ ንቕሓት ሕብረተሰብ ብምብራኽ ጎዳእቲ ልምድታት ንምውጋድ ዝካየድ ዘሎ ጥዕናዊ ጎስጓስ ዝምስገን ውጽኢት ይርከቦ ኣሎ። ነቲ ንጥፈታትን ገስጋሱን ንምግምጋም ኣብ ዝተኻየደ ርክብ፣ ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፋይ ኢዮብ ኣብ ዝሓለፈ 6 ዓመታት መጠን ሞት ኣዴታትን ዕሸላትን መርዓ ትሕቲ ዕድመን ምኽንሻብ ደቂ ኣንስትዮን እናነከየ ከም ዝመጸ ብምጥቃስ፣ ሰብ ሞያ ጥዕናን ኮሚቴ ጥዕናን ንዘካየድዎ ጻዕሪ ሞጊሱ። ኣቶ ተስፋይ ኣስዒቡ፣ ተርእዮ ጎዳእቲ ልምድታት ሓሓሊፉ የጋጥም ስለ ዘሎ ግዳ፣ ንምግትኡ ገና ዕቱብ ስራሕ ከም ዘድሊ ኣገንዚቡ። ሓላፊ ኣሃዱ ጥዕና ፍርያምነት ኣቶ ኤፍረም ዝብኣይ ብወገኑ፣ ኣፍልጦን ንቕሓትን ዜጋታት ክብ ምባል ናይ ባህሪ ለውጢ ኣብ ምምጻእን ድሕነት ኣደን ዕሸልን ኣብ ምርግጋጽን ወሳኒ ስለ ዝኾነ፣ እቲ ዕማም ብዝተወደበ መልክዑ ክቕጽል ኣተሓሳሲቦም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብግዲኡ ኣብ ድሕነት ኣደን ህጻንን ዝተመዝገበ ዓወት ፍረ ናይቲ እናበረኸ ዝመጽእ ዘሎ ንቕሓት ምዃኑ ብምግላጽ፣ ደግሲ ከይክሰት ብዝሓየለ መልክዑ ክድፍኣሉ ኣዘኻኺሩ። ተሳተፍቲ ድማ፣ ጥዕና ዜጋታት ንምውሓስ ንዝካየድ ዘሎ ጻዕሪ ድሕሪ ምምጓስ፣ ኣብ ግዜ ሕርሲ መጥባሕቲ ዘድልየን ኣዴታት ናብ ኣፍዓበትን ከረንን ክኸዳ ይግደዳ ስለ ዘለዋ፣ ኣብ ሆስፒታላት ናቕፋ ዘሎ ሕጽረት ሞያውያን ፍታሕ ክናደየሉ ተላብዮም። ኣብ ንኡስ ዞባ ፎሮ ብምውሃድ ሚኒስትሪ ሕርሻን ሃኮሰን ን24 ንህቢ ካብ ባህላዊ ናብ ዘመናዊ ኣገባብ ምርባሕ ብምስግጋር መነባብሮም ከመሓይሹ ዝሕግዞም ስልጠና ተዋሂቡ። ሰልጠንቲ ካብ ኩለን ምምሕዳራት ከባቢ ዝተዋጽኡ ኮይኖም፣ ንነፍሲ ወከፎም ከክልተ ቆፎ ምስ ምሉእ መሳርሒታቱ ከም እተዓደሎም ወኪል ኤሪና ሓቢሩ። ኣብቲ ናይ ምዕዳል ስነ ስርዓት፣ ወኪል ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ኣስመሮም ሽሞንዲ ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ትምህርቲ ኣብ ግብሪ ክሰርሕሉ ብምዝኻር፣ ኣገዳስነትን ረብሓን ምጥርናፍ ተገንዚቦም ማሕበር ብምቋም ኣድማዒ ስራሕ ክዓሙ ተላብዮም። ኣርባሕቲ ንህቢ ብግዲኦም ኣቐዲሞም ብባህላዊ ኣገባብ ዘካይድዎ ዝነበሩ ንጥፈታት ብዙሕ ድኻምን ውሑድ እቶትን ከም ዝነበሮ ብምጥቃስ፣ ብዝቐሰምዎ ስልጠናን ዝተገብረሎም ሓገዝን ናብ ዘመናዊ ኣገባብ ብምስግጋር ምህርቶም ከም ዘኻዕብቱ ኣረጋጊጾም። ኣብ ዞባ ደቡብ ንኡስ ዞባታት መንደፈራን ማይምነን 271 መንእሰያት ብዝተፈላለየ ሞያታት ሰልጢኖም። እቲ ኣብ ንኡስ ዞባ መንደፈራ ን154 ደቂ ኣንስትዮ ዝርከብዎም 246 መንእሰያት ንልዕሊ ሰለስተ ኣዋርሕ ዝተዋህበ ስልጠና፣ ስነ ጽባቐ ጸጉሪ ርእሲ፣ ምቕራጽ ተንቀሳቓስን ድሩቕን ስእሊ፣ ቴክኖሎጂ ኮምፒተር፣ ምትካል ድሽ፣ ከምኡውን ምዝርጋሕ ኤሌክትሪክን ቅብኣን ዘጠቓልል እዩ። ብ15 ሕዳር ኣብ ዝተኻየደ ስነ ስርዓት ምምራቕ፣ ሓላፊ ሃማመተ ዞባ ደቡብ መንእሰይ ግርማይ ገብሩ ኣብ ዘስምዖ ቃል፣ ብዝቐሰምዎ ሞያ ኣብ ስራሕ ተዋፊሮም ዕዉት ህይወት ዘሕልፉ መንእሰያት እናሰሰኑ ይመጹ ከም ዘለዉ ብምጥቃስ፣ ሰልጠንቲ ንዝቐሰምዎ ሞያ ብስራሕ ብምምዕባል ህይወቶም ክልውጡ ምእንቲ ተጊሆም ክሰርሑ ተላብዮም። ብተመሳሳሊ፣ ኣብ ንኡስ ዞባ ማይ ምነ ን25 መንእሰያት ኣብ መሪሕነትን ምሕደራን ዘተኮረ ስልጠና ተዋሂቡ። ንኣገዳስነት ናይቲ ስልጠና ዝጠቐሰ ኣመሓዳሪ ንኡስ ዞባ ማይ ምነ ሌተና ኮሎኔል ኣብርሃም ሃይለ ብዝለዓለ ክድፍኣሉ ኣዘኻኺሩ። ክቡራትን ክቡራንን ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ኣፍጋኒስታን ን20 ዓመታት ዝቐጸለ ግዳማዊ ወተሃደራዊ ምትእትታው ብዘስዓቦ ጸጥታውን ወተሃደራውን ቅልውላው፣ ልዕሊ 10 ሚልዮን ህጻናት ተጸበይቲ ህጹጽ ረድኤት ኮይኖም ምህላዎም ጸብጻባት ሓቢሮም። 3.2 ሚልዮን ካብኣቶም ንዓጸቦ ተቓሊዖም ምህላዎም ዝገለጹ እቶም ጸብጻባት፣ ማሕበረሰብ ዓለም ቅልጡፍ ሰብኣዊ ደገፍ ምስ ዘይገብር፣ ኣብ ኣፍጋኒስታን ከቢድ ቅልውላው ክስዕብ ከም ዝኽእል ኣጠንቂቖም ኣለዉ። ኣብዚ ናይ 20 ዓመታት ግዳማዊ ወተሃደራዊ ምትእትታው፣ ልዕሊ 33,000 ኣፍጋናውያን ህጻናት ከም እተቐትሉን ከም ዝሰንከሉን ኣብቲ ጸብጻብ ተጠቒሱ። እቲ ግዳማዊ ወፍሪ ኣብ መወዳእታ ናይ ዝሓለፈ ወርሒ ነሓሰ እኳ ብወግዒ እንተብቅዐ፣ ብሰለኡ ንነዊሕ ዓመታት ክቕጽል ከም ዝኽእል ንኹነታት ኣፍጋኒስታን ብቐረባ ዝከታተሉ ወገናት ይሕብሩ። ኣብዚ ኣሜሪካ ልዕሊ 2.3 ትሪልዮን ዶላር ዘባኸነትሉ ወተሃደራዊ ወፍሪ፣ ኣስታት 8,000 ወተሃደራት ኣሜሪካን መሻርኽቲ ሃገራትን፣ ልዕሊ 66,000 ወተሃደራትን ፖሊስን ኣፍጋኒስታን፣ ኣስታት 50,000 ሰላማውያን ኣፍጋናውያን፣ ከምኡውን ልዕሊ 51,000 ዕጡቓት ጣሊባን ከም እተቐትሉ ጸብጻባት ይገልጹ። መንግስቲ ቻይና ሃገሩ ምስ ሊትዌንያ ንዝጸንሓ ደረጃ ዲፕሎማስያዊ ውክልና ከም ዘጉደሎ ሎሚ 21 ሕዳር ኣፍሊጡ። መንግስቲ ቻይና ነዚ ስጉምቲ እዚ ዝወሰደ፣ መንግስቲ ሊትዌንያ ደሴት ታይዋን ኣብ ሃገሩ ኤምባሲ ክትከፍት ድሕሪ ምፍቃዱ እዩ። ሚኒስትሪ ጉዳያት ወጻኢ ቻይና ኣብ ዘውጽኦ መግለጺ፣ መንግስቲ ሊትዌንያ ዝወሰዶ ስጉምቲ ንግዝኣታዊ ሓድነትን ልኡላውነትን ቻይና ዝጻረር ምዃኑ ብምጥቃስ፣ ብሕጊ ኣህጉራዊ ዝምድናታት ክምእዘዝ ጸዊዑ ኣሎ። ቻይና ምስታ ዘይትንጸል ኣካል ልኡላዊ ግዝኣታ ዝኾነት ደሴት ታይዋን ንዝግበር ኣህጉራዊ ዝምድናታት ብትሪ ክትቃወሞ ምጽንሓ ጸብጻባት ይጠቕሱ። ሩስያን ጃፓንን ኣብ መስርሕ ህንጸት ናብ ዘሎ ኣህጉራዊ መደበር ጠፈር ሓባራዊ ተልእኾ ከካይዳ ምዃነን ኣፍሊጠን። ብመሰረት እቲ ሓበሬታ፣ ሓደ ሩስያውን ክልተ ጃፓናውያንን ጠፈርተኛታት ኣብ ቀዳማይ ሰሙን ናይ ዝመጽእ ወርሒ ታሕሳስ ናብቲ መደበር ክለኣኹ እዮም። ዕላማ እቲ ሓባራዊ ተልእኾ ናብቲ መደበር ኣቑሑ ንምብጻሕን ምዕባለታቱ ንምክትታልን ከም ዝኾነ እዩ ዝግለጽ ዘሎ። ይኹን እምበር፣ እቶም ጠፈርተኛታት ኣብቲ ካብ ምድሪ ኣስታት 400 ኪሎ ሜትር ርሒቑ ዘሎ መደበር ንኽንደይ ግዜ ከም ዝጸንሑ ኣይተሓበረን። ኣሜሪካን ሩስያን ዝርከበአን ሃገራት ኣቐዲመን ናብቲ መደበር ጠፈርተኛታት ክልእኻ ምጽንሐን ዝዝከር እዩ። መስርሕ ህንጸት እቲ ልዕሊ 100 ቢልዮን ዶላር ዝወደአ ፕሮጀክት ልዕሊ ዝግብኦ ግዜ ከም ዝወሰደ እዩ ዝጥቀስ። ፕሬዚደንት ብራዚል ጄር ቦልሶናሮ ሓያሎ ሃገራት ኣብ ብርሰት ጫካታት ኣማዞን ኢድ ከም ዘለወን ወቒሱ። ብዙሓት ሃገራት እታው ዕንጨይቲ ንምርካብ ናብ ጫካታት ኣማዞን የማዕድዋ ብምህላወን ኣብቲ ዕንወት ብተዘዋዋሪ ኢድ ከም ዘለወን እዩ ፕሬዚደንት ቦልሶናሮ ሓቢሩ። ሰደድ ዕንጨይቲ ሓደ ካብ ጠንቅታት ዕንወት ባህርያዊ ኣከባቢ ምዃኑ ዝጠቐሰ ፕሬዚደንት ቦልሶናሮ፣ ማሕበረሰብ ዓለም ጠለባት ዕንጨይቲ ንምጉዳል ተርኡ ክጻወት ጸዊዑ ኣሎ። መንግስቲ ብራዚል ነዚ ጻውዒት እዚ ዘቕርብ ዘሎ መጠን ብርሰት ጫካታት ኣማዞን ኣብዚ ዓመት እዚ ብ22 ሚእታዊት ክብ ከም ዝበለ ድሕሪ ምቅልሑ እዩ። እቲ መጠን ብርሰት ኣብ ዝሓለፈ 15 ዓመታት ኣብቲ ጫካታት ካብ ዝተራእየ ተመሳሳሊ ዕንወት እቲ ዝዓበየ ኮይኑ ተመዝጊቡ ኣሎ። ብመሰረት እቶም ጸብጻባት፣ ኣብዚ ዓመት እዚ ጥራይ ልዕሊ 13,000 ትርብዒት ኪሎ ሜተር ጫካታት ኣማዞን ከም ዝበረሰ ተፈሊጡ። ጫካታት ኣማዞን ኣብ ምግታእ ክሊማዊ ምምዝባልን ምውሓስ ስነ ህይወታዊ ብዙሕነትን ኣገዳሲ ተራ ካብ ዝጻወቱ ኣከባብያዊ ጸጋታት ዓለምና ምዃኑ እዩ ዝሕበር። ክቡራትን ክቡራንን፣ ናይ ሎሚ ምሸት ዜናዊ መሰናድኦና ንምዝዛም ኣርእስተ ዜናታት ክደግመልኩም። ሎሚ ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ሃገራት ስካንዲኔቭያ፣ ሩስያን ኣሜሪካን ብምኽንያት መስዋእቲ ገዳይም ሓርበኛታት ናይ ዝኽሪ መደባት ተኻይዱ። ኣብ ንኡስ ዞባ ፎሮ ንኣርባሕቲ ንህቢ ስልጠናን ናይ ናውቲ ሓገዝን ተገይሩ። ኣብ ኣፍጋኒስታን ግዳማዊ ምትእትታው ብዘስዓቦ ቅልውላው ልዕሊ 10 ሚልዮን ህጻናት ተጸበይቲ ህጹጽ ረድኤት ኮይኖም ተባሂሉ። መንግስቲ ቻይና ሃገሩ ምስ ሊትዌንያ ንዝጸንሓ ደረጃ ዲፕሎማስያዊ ውክልና ከም ዘጉደሎ ኣፍሊጡ። ሩስያን ጃፓንን ናብ ኣህጉራዊ መደበር ጠፈር ሓባራዊ ተልእኾ ከካይዳ ምዃነን ሓቢረን። ሓፈሻዊ ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ለይቲ።